ዒስራ ሰነ ተራ መዓልቲ ተራ መዓልቲ ማለት ከም ኩሉ ግዜ ወይ ከም ኩሉ እዋናት እዩ 14 መስከረም እንታይ ትዝክር እንተ ተባሂልካ ወላ ሓደ ዝኽሪ ከምዘይብልካ ክትምልስ ትኽእል ኣብዛ መዓልቲ ንዝተመርዓወ ኣብዛ ዕለት ንዝተወልደ ኣብዛ ዕለት ፈታዊኡ ንዝተፈልዮ ግን ተራ መዓልቲ ኮነትን ምዛ መዓልቲ ዘተሓሕዝ ስለ ዘለዎ ሕልፊ ኩለን ዕለታት ንኽዝክራ ምኽንያት ኣለዎ ኣብዚ ቕነ ካብ ኩሉ መዓልትታት ነጢሩ ንዒስራ ሰነ ተራ መዓልቲ እያ ዝብል እናኽትሰምዑ ንምንታይ ከ ካብ ሓምለ 6 ፈልዩ ይዛረበላሎ ኢልኩም እምሕሰቡ ዝተላዕለትሉ ምኽንያት ነቲ ዘናእእሳ ክትዝከር የብላን ዝብል ከይተረፈት ዝዝክሮ ከም ዘለዎስ ኣይስሕቶን ምኽንያቱ እቲ ዝተባህለ ካልእ መዓልቲ ብሓባር ዘዘክረና ስለ ዘይብሉ ዘገድሰና ኣይኮነን መስዋእቲ ብቑዕ ኣይኮነን እናበልካ ነቲ እንኮ ህይወቱ ምስለኻ ዝሃበ ክብሪ ዘይምሃብ እሞ ድማ ናይ ድቃ ሰዓታትካ እኳ ክስውኣሉ ንዘይትደሊ ዕላማ ህይወቶም ንዝወፈዩ ክብሪ ዘይምሃብ ኣብ ውሽጢኻ ዝስማዓካ ውርደት ክሰምዖ ንነብስኻ ሽምዓወላ ዓላሞ ኣብ ኣስተንትነቶ ምስ ነብስኻ ተላዘብ ተባሃሃል ዕላማኻ ጋህድ ዘይኮነ ስለምንታይ ምዃኑ ክበርህልካ እዩ ዕላማ ዋጋ ከም ዝኽፈሉ እውን ክርድእካ እዩ ንናእሽቱ ኣሕዋታ ብፅቡቕ ንምዕባይ ናብ ስደት ዘምርሐት ሓፍትና ኣብቲ ናይ ክርተት እዋናት ኩሉ ሓሳባታ ንስለ ኣሕዋታን ኣሓታን መስዋእቲ ክትከውን እዩ ካብቶም ኣሕዋታ ግን ክልተ ጥራዮም ዕውታት ኮይኖም እምበር እቶም ሰለስተስ ኣብ ትምህርቶምን ህይወቶምን ብዙሕ ኣይነፍዑን ክንድቲ ከም ኣቦን ኣደን ኮይና ዝኸፈለትሎም ዋጋ ፃምኣ ዝመልሱ ይኮኑን ንሳ ፍረ ከይረኸበትን ሓዳር ከይገበረትን ዕድሚያ ስለ ዝሓለፈ ክሳራ መሲሉ ይስምዓን ንስለ እተፍቅሮም ኣሕዋታን ኣሓታን ዝኸፈለቶም መስዋእቲ ምዃኑ ብኣንጻሩ ሓበና እዩ ካብዚ ዝዓቢ ፍቕሪ የለን ካብቶም ዘይዕውታት ኣሕዋታ ዕላማ ዘይብሉ ኮይኑ ምትራፉ ንዝኸፈለትሎም ዋጋ ዕዳጋ ኣእትዩ ክምድርን ከሎ ብዘይካ ንኹነተ ኣእምርኡ ንምምዕርራይ ካልእ ፋይዳ ኣይፈጥርን እዩ ብዙሓት እምበኣር ንመስዋእቲ ኣሕዋትናን ኣቦታትናን ኣሓትናን እኖታትናን ከም ኮንቱ ክሓስብዎ ንሱ ከይኣክል ድማ ኮንቱዩ እናበሉ ኣብ ሕብረትና ተፀንበሩ ክብሉናን ከለዉ ኩራ ዝመልኦ ሕርቃን መልስታትና መሊሱ ንዓና ዝጎድእን ዘድክምን እናዘረእና ክንነብር ግዜኡ ኸብቅዕ ኣለዎ ምኽባር ሰማእታት ማለት ብኸምዚ ጌርና እንሪዮ ንሶም ህይወቶም በጃ ክህቡ ከለዉ ብርግፅ ሕማቕ ምእንቲ ክንነብር ፋሕ ብትን ኢልና ከምቲ ወዮ ፋሕ ዝበሉ ከም ደቂ ዛግራ ዝነበረ ምስላ ፋሕ ኢሎም ከም ደቂ ኤርትራ ክትካ እናባሃጉ ህይወቶም ከምዘይሓልፉ ነስተንትን እሞ ንዓኻን ንዓኽንዮም ዋጋ ኽፍ ኢሎም ንስኻ ንስኺ እንታይ ክትገብሩ ኣይኹም ነቲ ሃገር ነቲ መንነት ውዕል እትዮም ኣይኮኑን ሓሊፎም ንሶም ህይወቶም ምኽፋል ጥራዩ ዕጋቦቶም ኣብ ሞት ኮይኖም ንብህይወት ዘለና ክርዩና ስለ ዘይክእሉ እንተወሓደስ ከምቲ ዝግባእ ዘይምጥቃምናዩ ክሕስበና ዘለዎ እምበር ንስለና ኢሎም ከምዝሞቱ ክንክሕዶ ኣይንኽእልን ምኽንያቱ ክሓስምና ዝጉጉእ እንተ ዝኾኑ ውራይ ውልቆም እምነበሩ እሞ ኣብ ዘለናዮ ድማ መሃለዉ ነይሮም ጅግና ዝበሃል ህይወቱ ምስ ሓለፈ እዩ ክበሃል እንከሎ ብዘይካ ሰማዕታት ጅግና የለን እዩ ዘስምዕ እሞ ኣብ ህይወት ከምቲ ኣብ ኮምፒተር ኣንዱ እንተ ዝህልዋ ነይሩ ብዙሕ ኣብ ህይወትና ክንመልሶም እንደሊ መሃለዉና ግን ከምኡ ይኮንን መስርሕ ህይወት ብዙሓት መዓልቲ ሰማዕታት ዝያዳ ኩሉ ንዖም ዝብፅሖም ዝመስሎም እውን ኣይሰኣኑን እዮም ከመይ እንተበልካ ንሶም ደቂ ስዋዓት ወይ ደቂ ተጋደልቲ ስለ ዝኾኑ ግደ ሓቂ ዝስምዓና ኣብ ውሽጥና ዘሎ ስለ ዝኾነ እቲ ዝያዳ ንኩናት ዝፈልጥ ዝያዳ ናይ መስዋዕቲ ነገር ዝርድኦ ምዃኑ እዩ ካብቲ ገና ከይተወለድኩ ንገድሊ ዝወፈረ ስውእ ሓወይ መስዋዕትቲ ልኡላውነት ንምውሓስ ኣብዛ ጎነይ ዝነበረን ንስለይ ዝሓለፈን ብፃየይ ዝያዳ ይትንክፈኒ ምስዚ ብፃየይ ብዙሕ ጥዑም እዋን ኣሕሊፍና ተባኢስና ተፋቲና ተኮራሪና ልብና ክሳብ ንሓመም ስሒቕና ፈሪህና ተቢዕና እንታይ ሞ ዘይገበርና ምስ ዝኻልኣየ ኣብቲ ሞት ግን ተፈላሊና ኩናት ከምኡ እዩ ብህይወት ንዓኻ ገዲፉ ትንፋስ መስሓቕትኻ ዝምንጥል ዝኸፍ ኣጋጣሚ እቶም ስድራ ቤት ሰማእታት እውን እንተኾኑ ናይ ውላዶም ናይ ኪዳኖም ናይ ወለዶም ምፍላይ ክንዲ ምንታይ ከም ዝቐንዝዎም ግድን ስለ ዝብፅሓካ ጥራይ ኣይኮንካ ንትርድኦም ሰብ ምዃን ጥራይ እኹል እዩ ስለዚ ነቶም ዝሓለፉ ምዝላፍ ንዘለዉ ምቕንዛው እምበር ምስ መዋቲ ብምትራኽ ዝመፅእ ለውጢ ከምዘየለ ዘይርድኦ ኣብ ድኳ ኣይርከብን ዝኽረ ሰማዕትነት ክህሉ የብሉን ዝብሉ ዝበዝሑ ሃገራውነት ንምምሓው ተጊሆም ዘለዉ ይመስሉ ስለ ኻልእ ምሕላፍ ነቲ ስዉእ ገና ብህይወት እንከሎዩ ዕጋበቱ ፈትይዎን ዓጊቡን ድማ እዩ ኣነ ክሓልፍ ንስኻ ጽናሕ ናብ ምባል ዝጓየ ንዓና ኽብል ንዝሓለፈ ክሳራ ይብልካዮ ዝመፅእ የለን
ግን ክሳራ ዝገበርካዮ ናትካ ናትክ እጃም እዚ ምብርካት እዩ ስቡኡ ደኣ ድሮኮ ዝኽብረ ዋጋ ከፊል እዩ ብድሕሪኡ ድማ ተሲኡ ጣበቐና ድዩ ሓሳብና ዋላስ ድሕሪ ደጊም ኣብ ክንዲ ካልኦት ምብጃው ክሳራ እዩ ዝብል ኣምር ንምስራጽ እዩ ብፍላጥን ብየዋህነትን ክካየድ እንከሎ ዘየጉ ይኮነን እሞ ድማ ንቃልሲና ዝብሉ ንኣምር መስዋዕትነት ግን ዘይቅበሉ ምስራእኻ ዓወት ኣብ ኣፈፊት ቤቶም ከምዘይትጽጋዕ ግልጽ ይኾነልካ ሓድሽ ሰውራ ጀምር ሓድሽ ምንቅስቓስ ሓድሽ ሓድሽ እናበልካ ማሕበር ዓዲ ክሳብ ዝመስላ ሑፃ ባሕሪ ዝምብዝሐን ደንበታት ፍትሒ እዩ ቑማ ብዘየገድስ ንመዓልቲ ሰማዕታት ዘይትዝክር ንሰማዕታት ዘይትኽብር እንተኾንካ ግን ጽባሕ እንታይ ኣብነት ርእዩ እሞ ምሳኻ ዝሓበረሰብ መስዋዕት ክኸፍል መስዋዕቲ ናይ ግዜ መስዋዕቲ ናይ ገንዘብ መስዋዕቲ ናይ ሓሳብ ወዘተ ዓስቢ ንምርካብ ጥራይ ዝግበር ታሪክ እናርኣኻ ዝዕበኻዮ ብምንታይ ምዎት እዩ ዝቐለለ መስዋዕት ናይ ድቃስ እኳ ግዜኡ ክኸፍል ዝኽእል ስለዚስ እቶም ንሰማዕታት ዘይኽብሩ ንሰማዕትነት ናብ ምቁሻሽ ዘውርዱ ኣብ መፈፀምታ ንኣምር ይቃለስዎ እሞ ኣብ ጉዕዞኦም ድማ ክሳራ ይፈጥሩ ሰማዕታት ወትሩ ክንድነቐሎም ዘለና እኮ እተሃረርቶኦም እናሓሰብና ኢና ኣብታ ንሶም ዝሓልምዋ ቅሳነት እትፈጥረሎም መሬቶም ንስኻ ንስኺ ኣነ ብሰላም ክንነብር እቲ ንሶም ዝተጓሳቕልዎ ተወዲዩስ ካልኦት ብሰላም ዝነብሩላ ተባሃጊት ሃገር ክትህሉ ሃረር እናበልዮም ስለ ኩልና ሓሊፎም ተፈጸመ ድሕሪኡ ንዕኦም ነቶም መወቲ እግሩ ከምዚ ገይርዋ ክስዋእ ነይርዎ ዓይኑ ክፍት ዘየበላ ስኑ ክምስታ ይነበሮን ዝመስል ሕሱር ሓሳባት ምምጻእ ነቲ ዘሎን ንስለ ካልኦት ክሓልፍ ዝደልን ንድሕሪት ክመልስ ንምግባር ተዘይሓጊዙ ካልእ ፋይዳ የብሉን ኣብዛ ኩዕሶ ናይ ገዛውቲ ክፃወት እኳ ጎል ከይተኣትዎ ኣብ ሓመድ ፈፈው ንዝበለ ሓላ ውልዳት ሞራል እንተዘይሂብካዮ ካልእ መዓልቲ ብልቢ ክፃወት ከሸግሮ ምዃኑ እናሓሰብና ብኣሰልጠንትን ብፆትን ሞራል ዝውሃብ ከም ስሙ ፀወታ እናበልናዮ እኳ ደኣ ነቶም ብሂወት ዘለዉ ምውራዶምን ምዝላፎምን ዝጠቅም እንታይ ኣሎ እንተበልና ፋይዳ ይርከቦ ዶ ተጋዳላይ ኢልካ ክትፀርፍ ምውዓል እሞ ድማ ዝበዝሕ ካብኦም ከማኻን ሕልፍኻን ተኸላቢቶም ንሶም ኣይጣዓሞም ውላዶም ከም ኩሉ ኣብ ስደት እናኸርተቱ ጌጎኦም ክትውቅር ምውዓል ስለምንታይ ብኻ ድራርድኻ እኳ ዝበሃል ዝተጋገየ ኩሉ ዘባላሸዎ ኩሉ ዝኣበሶ ኩሉ ምሕረት ጌርካንዶ ስለ ዘለውን ዝሞቱን ግደኻ ንምግባር ተንስእ እሞ ሽዑ እቲ ምውጥዋጥ ኣእዳው ክዓርፍን ካብ ጋማን ናይ ሓሳባት ክትወፅእን ክሕግዘካ እዩ ንዘለውን ንዝሞቱን ክብሪ ሃቦም ከምቲ ኣብ ስፖርት ደጋፍ ሓንቲ ጋንታ ዓወታ ሓጎስ እንተኮይኑ ስዕረታ ሓዘኑ ከምኡ ስከንኹን ንኹሉ ከም ዘለዎ ተቐቢልና ግደና ንግበር ግደ ካልኦት ኣይንቋሽሽ ንመንግስቲ ምድጋፍ ገበን እንተሓሲብናዮ ዘይልወጥ ምቋም ድማ ሞት እዩ ኪንዮ ገበን ዝሓልፍ ሓድሽ መርሖ ከተቐውም እንከለኻ እውን እኮ ክብርታት ሒዝካ ኢኻ ትብገስ እምበር ከም ደቂ በረኻ ካብ ባዶ ዝግበር ሓንቲ የለን ታሪክ ዓለም ዝፈለጠቶን ዝመዝገበቶን ሃገር ዘበለና ዶባትና ዝተፈለጠሉ ክድምሰስ ኣይክእልን እዩ ጸላኢ ፈታዊ ብምዃን ዝቕየር ኣይኮነን እቶም ንዕኡ ዝገበርዎ እውን ታሪክዮም ፈጺሞም እምበር ከም ልቦም ዝልውጥዎን ዝብርዝዎን ኣይኮነን 20 ሰነ ክብሪ ህዝቢ ካብ ትኸውን ሎሚ መበል 30 ዓመታ እንተ ደኣ ኮይኑ እቲ ኣብ ናጽነትን ድሕሪ ናጽነትን ቀዳማይ ዝተኸብረ ምዃኑ ምዝካር ርዝኖት የጉልሕ ብዙሓት ብሉፃት ሃገራውያን ንብፆቶም ንኣሕዋቶምን ኣሓቶምን ዝገልጽ ጽሑፋት ኣብ ገጻት ፌስቡክ ክጥቅዑ ምቕናዮም ንዅሉና ዝትንክፍ እንኮ ናይ 20 ሰነ መዓልቲ ሰማዕታት ዝኽሪ ምዃኑ የረድእ ነዞም ናብቲ ስዓሽሕ ዝገማገሙ ሰማዕታት ዕፅፎም ስድራ ክንዶኦም ፈተውቲ ክንዶኦም ብፆት 10 ዕፅፎም መታ ዓቢቲ ክንዲ ፍርቆም ውሉድ መማህርቲ መሳርሕቲ መሳድድቲ መቓልስቲ እናበልና ነብሲ ወከፍ ሰብ ንትንክፍ ከም ዘለና ንዘክር እሞ ልቢ ክንደይ ሓውኻን ሓፍትኻን እትጐድእ ከም ዘለኻ ድሕሪኡ ክበርሃልካ እዩ ስለዚ ኣብ ቦታ ስቡ እሞንእቶ ነቲ ድሕሪና ዝኾነ ብኸመይ ክንሕተተሉ ምደለና ይግብአና ድኸ እስከ ንሕሰብ ኣብ ጫማይ ኣቲኻ ጥራይኻ ህይወተይ ክትፍትና ትኽእል ስለዚ ምውቃስ ብቖንዱ ጽቡቕ እኳ እንተዘይኮነ ንሰማዕታት ክኸውን ከሎ ድማ ዝኸበደ ይኸውን ሰኺሩ መኪና ተጋጭኡ ዝሞተ እኳ ክንወቕሶ ዘይዕድም ባህለ ዕቢምናስ ንስለና ህይወቱ በጃን ዝኸፈላ እኳ ክብሪ ክንህቦ ኣድላይ እዩ ደጊመ ሰማዕታት ኤርትራ ወትሩ ይዘከሩ ትብዓቶም ኣብነትና ክፍሪቶም ዕጥቅና ፍቕሮም መሪሕና ጌርና ዝሓሸ ጽባሕ ንምፍጣር እንኮ ሞዴልና ሰማዕታት እዮም ንበል ሰላም ወሰናይ ኣዳላዊ ፍጹም ብርሃን